سلام كبراتن كبران تخاتلتنا زي يوتيوب شانل حجز وطحنا سبر زيناتات حزلكم قريبا لكم بزحت امانه زلو وقتاون قلطفات سبر زيناتات انوس وكف ساعات فللي بفتنه اب يوتيوب كزرغحون كلو قديم نعاهم ناي مزخاخر ملخت وي نوتيفيكيشن من تخبصحكم نزي يوتيوب شانل سبسكرايب مغبار نايدول ملكت متواغي ترسعوا نابت سبر زينا خنحلف كلنا بقدامنت امريكا حدشن اسغان وسانه خمس حلفه تقلصوا وول ستريت جورنال لومليتي خم طبطبو سراويت امريكا ابزغط المعالطات جميرو ناينا ايران ناي كينات مرخبن ناي نقد مرخبن ابزلو ناي مايكلي كله كاوش مت هرمز حليفهم عمل علم ابزخونه ناي مايكلتات نزر كبانه ايران مرخب كم توقع فليتا از صعبو تخينات كاوش مت هرمز نعمل علم ناي مايكلتات كم سوغوم يسمع علم ازد ما نمل علم او عبي سقات اتيوالو اتو سان ترامب نايليتي از صعبو افوغوا برلمان ايران زخونو قاليبا في مشات الغازيطنياتات مغلص هيبوملو مغلص يوم دما ليتي مولو امرخو بزهان ايران كم حلالف حديرو عزي بزحن سفيحن غدايات العلم ولو مس امريكا ابزغبر زلو دردر زخونه وسانه خمزي تبصحه ترامب ابنوس وكف غزي وسانه تبصحو كمزيو كمتيو تبلو غنا زخونه وسانه ايبصحن ان ترامب زبلو زلو نغرات كله حسوتيو يخون برنا فولي كينات نمتاو زياده ندالو لنا خبلو اتم افو غبايه تزاريو ملو كابز حليفو دما بزعبا سراويت امريكا خزارو خلو سراويت امريكا ازيو هبتاميو بغنزبن بحيلن استعاطق بزح تكنولوجيات زلو كانت خونه نحنا غنا باستراتيجيات خويناتنا نتامامنينا خبلو قاليبا تزاريو ملو سفيحن ابتزوون انتاي كخون كم زغلن بزرزر زغلصو مغلصي بسفيح خصمعكم يه عندنا يتزينات خرت كخوني بخالي وجن سراويت ايران ابلعلي مراخب هندي توكيسا هندي برتع قطعه تغلصلا بزرزر تسمعوا خالي حبريتا كخوني بريزيدنت امريكا دونالد ترامب ناسرائيل ازيوم نيدم والو ناي كل غزي ناي صقم بصاينت انتاي كغبر كم زلنا زفلطو ازيوم حيالاتن سلطناتن توغات زلوا ازيا اسغان فليتن طبقتن ما حزاينا خبلونا اسرائيل نيدم والو بانصارو دما ناي قدم مكتل بريزيدنت امريكا زنبرو كامالا هاريس ابزاو مغلص دما اسرائيل لترامب سحبانا وكينا تاتياتولا ابزيتونا خويناتنا اتينا خبلو رئيته يبوملو نزياتو من كالوتن بزحات زرزر حبريتا خصمعكم حبيرنا زرزر نكاتل بقدام نتسراويت حبرات منكستات امريكا ابزغط المعالطات مس ايران زمدنا زلوم ناي ندادي صعينا زنقساقسا مركبات امل علم ابزلوا ناي ماي كلتات نمقطار انبن زبلا دما وقعخا نمطحالن امدلاو كم زلو تغليصو بريزيدنت امريكا دونالد ترامب اوش متخرموز ترايزي كونس امل علم زنقساقسا ناي ايران مراخب بمولو اب تحت قطر سراويت امريكا كو اعلان كاو حليفو دما انبن زبلا وي دما مسراويت امريكا نموغا زفتنا دما مولو بمولو سراويت امريكا كتحلن زغبر تزاز كم زهاو وول ستريت جورنال تبزيو ازد ما ناي كوينات زوبا كوش مت هرموز نعمل علم ناي مسغاغري كم زسفحتو تغليتو برويترز استزرغح صبصاب كم زملكتو حبرات منغستات امريكا نزو فرينا مل علم نمسفح كم زاقد يغلص كوش مت فارس وصاي ناي ايران ندادي زغو عزام مرخب كمو ان اسلاماوي ريبابليك ايران دغف كبا زخلا ناي كوينات اطواراتن زصعنا مرخبن بمولو علامه كتغبرن يايلو ازني امريكا وطن سراويت ايران اوش مت هرمز زلو قطصرن ناطناخره بممطو ابزحلف معالتي ابلعلي بزحات ناي نغد مراخب متقعتي مفصام سعيبو فوليت خرات توهي ولا مينستر غدات وصاي ايران اتناي بحري مسغاغري ننغدي مولو كفت يبمال سعيبو بريزيدنت دونالد ترامب نتسقمتي نيدمو كانت نبرو غنا اوشتي 24 ساعات كيمله داغماي اتوش مت هرمز تعاطيو ابتيران ايران قندي مقامتيو زنبرن الجزيره زسرح غازيطنيا علي هاشم كاوش مت هرمز زتعزو خم طبطبو تخسيدو ناي موال سمع كم مدرقا انت هلو اوش مت هرمز غنا اتغجت بعدما ملكعو قتل ليبل ابزي ايرانن حبرات منغستات امريكان حجون بقطا يغاچوالو ግን بمتقعت زيكونس بقطر تقطي بمفتار ابنس وكف معالتي ابحري بزغبر مغጫውን ይሎ ኢራን ኣብ ናይ ማይ መንገድታት ጽኑዕ ቁጥርን ዳግማይ እምቢራላ ኣመጓዓዝ የመራኽብ ዝተነበረ እገዳ ሕብራት መንግስታት ኣሜሪካ ኣብ ወደባት ኢራንን ዝኣወጀቶ ናይ ባሕሪ እገዳ መልስን መሃብ ዝተገበረ ምዃኑ እቲ ጋዜጠኛ ገልጽ ኣብ ዝሓለፉ መዓልታት እንተወሓደ ክልተ ናይ ንግዲ መራኽብ ካሓልፋ ክፍትናን ከለዋ ትኽሲ ከም ዝተኸፈተለን ተገሊጹ ሎሚ ለይቲ ድማ ኣብ ወሽመጥ ሆርሞዝ ካሓልፋ ዝፈተና ዋንነትን ናይ ህንዲ ዝኾና ክልተ ናይ ንግዲ መራኽብ ብሓይልታት ኢራን ከም ዝተተኮሰለን ናብ ድሕሪት ክምለሳ ከም ዝተገበራን ተፈሊጡ ኣብዚ ጉዳይ እዚ ህንዲ ቁጣዓ ከም ዘስማዐት ተገሊጹ ናይ ኢራን ሰውራው ዘብ ኣብ ወሽመጥ ሆርሞዝ ካሓልፋ ዝደልያ መራኽብን ብኣናእሽትን ብፍጥነትን ብዝጓዓዛ ቀሊልን ዝበላ ናይ መጥቃዕቲ ጀልባታት ኣቢሉ እዩ ዝምልሰን
ንወሽመጥ ሆርሙዝን ዓፂዎን ዘሎ ኣብቲ ናይ ባሕሪ ኣፍ ደገ ዝርከቡ ኹርባታት ተሓቢኦም መብዛሕትኦም እዘን ጀልባታት ሰራዊት ኣሜሪካ ኣብ ናይ ባሕሪ ሓይሊ ኢራን ኣብ ዝብረርኦ መጥቃዕቲ ተሪፈን እየን እተን ጀልባታት ብፍጥነት ክጠልቃ መጥቃዕቲ ፈፂመን ናብ ውሕስ ቦትአን ካሃድማ ይኽእላ እየን ንስዋርሚንግ ወይ ድማ ንጀምላዊ መጥቃዕቲ ዝተሰርሓ በምዃነንን ነዘን ጀልባታት ምክትታልን ዕላማ ምግባርን ኣሸጋሪ እዩ ብምባል እዮም ተንተንቲ ኩናት ዝገልጹ እቱ ውጥረት ኣዝዩ እናኸረረን ኣሜሪካን ዝቕፅል ኩናት እናተዳለወትን ሎሚ ኣብ ኢስላማባድ ክካየድ እዩ ዝተባሃለ ናይ ኣሜሪካን ኢራን ድርድር እውን በቲ ዘሎ ብርቱዕ ግጭት ምክንያት ከይተኻየደ ተሪፉ እቲ ትኽሲ ዶም ናይ ምባል ስምዕ ሕጂ ብኣጻብዕ ዝቁፀራ 2 መዓልታት ጥራይ እኳ እንተረፎ ግና ኣብቲ ድርድር ዝኾነ ነገር ኣይተባሃለን ኣፉ ጉባኤ ፓርላማ ኢራን መሓመድ ባቂር ቃሊባፍ ኣብ ዝሓለፉ መዓልታት ምሸት ኣብ ዝሃቦ መግለፂ በቲ ጸላኢ ዝለኣኹ ናይ ገንዘብን ንብረትን ሃብቲ እኳ እንተነበረ እስላማዊት ሪፐብሊካን ኢራን ግና ዘይመጣጠን ላዕለዋይ ምህዞ ዝተመልኦ ናይ ኩናት ስልቲ ብምትግባር ነፀላእቲ ናብ ድሕሪት ክመልሱ ብምግባር ኣብ ዝቐረባ ግዜ ኣብ ዝተገብረ ኩናት ተዓዊትና ክንወፅእ ክኢልና ኢና ክብሉ ተዛሪቦም ብተወሳኺ ድማ ኢራን ዝኽፈት ዝኾነ ኩናት ወይ ፕሬዚዳንት ትራምፕ ከም ዝዛረብዎ ኣብ መላእ ዓለም ኣብ ልዕሊ ዝርከባ ናይ ኢራን መራኸብ ክንፍፅሞ ኢና ዝበልዎ መጥቃዕቲ ኢራን ዝኸፍአ መጥቃዕቲ ንምፍፃም ተዳልያ ኣላ ኢሎም ኣብ ናይ ቴሌቭዥን ኢራን ለይቲ ሙሉእ ኣብ ዝተመሓላለፈ ናይ ቃሊባፍ መጠንቀቕታ ጸላእትና ናብ ድሕሪት ክምለሱ ብዝግበር መልክዑ ኣዝዩ ዘሕዝንን ኣስጋእን ኩናት እዩ ተዋጊኡ ከም ላዕለዋይ ሕጊ ኣውጢና ዋና ኣተሓዳዳሪ መሰረት ናይ ጸላእትና ድኻም ኣብ ሃብቲ ዘይኮነስ ኣብ ስትራቴጂ እዩ ነይሩ ኢሎም ቃሊባፍ ክዛረቡ ከለው ጸላኢና ገንዘብን ሃብቲ ነይርዎ ግና ብንድፈ ሓሳብ ብትኽክል ኣይተንቀሳቐሰን ስትራቴጂካዊ ጌጋታት ይስርሑ ከምቲ ኣብ ናይ ባዕሎም ወታደራዊ ክንፊ ዝተጋገይዎ ስለላ ዝገብሩ ኣብ ልዕሊ ህዝብና እውን ዝተጋገየ ስለላ ይገብሩ ንኢራን ኩሉ ግዜ ኣነኢሶም ክርእይዋ እዮም ዝፍትን ኢሎም ቃሊባፍ ወሲኾም ሕብራት መንግስታት ኣሜሪካ ዝለዓለ ወታደራዊ ሓይሊ ልምድን ሃብትን ከም ዘለዎ ኣሚኖም ግን ኩናት በዝሒ ወታደርን ብኣኼባ ገንዘብን እትዕወተሉ ኣይኮነን ግን ኩሉ ግዜ ከምኡ ኣይኮነን ብምባል ንናይ ኢራን ዓወት ስትራቴጂካዊ ብልሓት እዩ ብምባል ንኢደሞም ዝበለፀ ገንዘብን ኣፅዋርን ሃብትን ኣለዎ መላእ ዓለም እውን ዝፈልጦ ግልፂ ሓቂ እዩ ኣብ መላእ ዓለም ድማ ብዙሓት መጥቃዕትታት ስለ ዝፈፀሙ ልምዶም ካባና ይበልፅ ክብሉ ቃሊባፍ ብዛዕባ ሰራዊት ሕብራት መንግስታት ኣሜሪካ ተዛሪቦም ግና ናይ ንብረት ረብሓታት ዓወትን ኣየረጋግፅን ብርግፅ ኣፅዋር ሃብትናን ገንዘብናን ኣብ ኩናት ዓወትን ውፅኢታውን እዮም ግን ኩሉ ግዜ ከምኡ ኣይኮነን ብምባል ተዛሪቦም እምነት ነቲ ጸላኢ የብልናን ሕጂ እውን ኣብዚ ኮፍ ኢልና እንከለና ኩናት ኣብ ዝኾነ ሰዓት ክባርዕ ይኽእል እዩ ዝበሉ ቃሊባፍ ሰራዊት ሓይልታት ኣብ ምድሪ ሙሉእ ብሙሉእ ድልዋት እዮም ብምባል ዝኾነ ዓይነት ዕሽሽ ምባል ብምውዳቕን ንዓይ ኣብ ሜዳ ኩናት ኣብ ጠረጴዛ ድርድርን ዝኾነ ዓይነት ፍልል የለን መሰል ህዝብና ንምኽባርን ሂወተይ ክህብ ብሙሉእ ድልው እየ ክብሉ ጽኑዕ መርገፂ ኣርእዮም ቃሊባፍ ምስ ኣሜሪካ ኣብ ኢስላማባድ ኣብ ዝነበሮም ርክብ ዝዝከር እንተኮይኑ ኣብ ዝሓለፈ ለይቲ ብሙሉእ ኣብ ዝተመሓላለፈ መግለፂኦም ንልኡኻት ኣሜሪካ ኣብ ወሽመጥ ሆርሙዝን ውጥረትን ከየጋድሩ ብብሕቲ ከም ዘጠንቅቐዎም ናይ ፈንጂ መፅረይ መራኸቦምን ካብ ቦትአን ሓንቲ ኢንች እንተተንቀሳቒሰን ሓይልታት ኢራን ተኹሲ ክኸፍቱ እዮም ክብሉ ንኣሜሪካ ከም ዘጠንቅቑ ልኡኻት ኣሜሪካውያን ናብ ድሕሪት ክምለሱ ትእዛዝ ንምምሕላፍ ናይ 15 ደቂቓ ግዜ ከም ዝሓትቱ ተዛሪቦም እስላማዊት ሪፐብሊክ ኢራን ነቲ ወሳኒ ናይ ማይ መንገዲ ብሙሉእ እትቆፃፀረሉ ሕብራት መንግስታት ኣሜሪካ እውን ናብ ድሕሪት ክተንሳሕ ምግባራን ክፍለጥ ከም ዘለዎ ተዛሪቦም እቲ ኣፈ ጉባኤ ፓርላማ ቃሊባፍ ናይ ትራምፕ ምምሕዳር ኣብ ቀረባ ግዜ ኣብ ወሽመጥ ሆርሙዝ ዘንበሮ ናይ ባሕሪ እገዳ ኣዝዩ ካብ ዘይምፍላጥ ምንጪ ዘይረብሕ ውሳነ ክብሉ ብብርቱዕ ኣትሒዘሞም ካልኦት ኣብ ወሽመጥ ሆርሙዝን ክሓልፉ እናኽኣሉ ንሕና ዘይነሓልፈሉ ኩነታት ፈፂሙ ክህሉ ኣይኽእልን ወሽመጥ ሆርሙዝ ናትና ኢሎም ኣሜሪካ እገዳ እንተዘይለዓለት ኣብ ወሽመጥ ሆርሙዝ ዘሎ ትራፊክ ብርግፅ ሙሉእ ብሙሉእ ጠጠው ይብልን ክትብል እያ ኢሎም ቃሊባፍ ሓሳቦም ክቕፅል እንከለዉ ናይ እስላማዊ ሰውራዊ መራሒ ከምኡውን ላዕሎት ኣዘዝቲ ብሰማዕትነት ድሕሪ ምሕላፎም ናይ ሃገር ፖለቲካውን ወታደራዊ መዋቕር ጥንካሮውን ዓቕሙን ምርጋፅ ምቕፃልን ገሊፆም ህዝቢ ኢራን ነቲ ክጠፍእ ንምምላእ ብገዛ ርእሱ ምልዓሉ ጠቂሶም ናይ ኣሜሪካ ናይ ክልተ ናይ ባሕሪ ብምውሳድን ኣብ ዝሓለፈ ዓመት ኣብ ወርሒ ጥሪ ኣብ ዝነበረ ኩናት ምስ ኣሜሪካ ክነፃፀር እንከለዉ ናይ ኢራን ናይ መልሲ መሃብን ፍጥነትን ብዓብዩ ምውስኾም ተዛሪቦም ኣብቲ ናይ መጀመርታ ኩናት ካብ 14 ክሳብ 15 ሰዓታት ዝፀንሐ መልሲ ነይሩ ኣብዚ ኩናት ግና ጠቕላላ ኣዛዝን ናይ ኢራን ሰውራዊ ዘብን ኣዘዝትን ብሰማዕትነት ብቕፅበትን እኳ እንተተቐተሉ ኣብ ሓፂር ግዜ ብፍጥነት መልሲ ሂብና ኢሎም ናይ ኢራን ናይ ኣየር ምክልኻል ሓይልታት እውን ኣብ ዝቐረባ ግዜ ኣብ ዝተኻየደ ኩናት 180 ዝኾኑ ድሮናትን ብዓወት ምውቃዕን ምዕናውን እዚ እውን ናይ ቀደም ግጭት ዘይነበረ ዓሚቕ ምዃኑ ናይ ኣሜሪካ F-35 ናይ ኩናት ነፋሪት ውቁዑ ድማ ንሓይልታት ጸላኢ ግልፂ መልእኽቲ ኣመሓላሊፍና እዮም ክብሉ ተዛሪቦም ንህዝቢ ናይ 50 ተኸታተልቲ ምሸታት ኣብ ኣደባባይ ብምውፃእን ንሰራዊት ሓይልታት ዘርእዮ ደገፍን ምስጋናን ነቐርብ ኢና ዝበሉ
ቃሊባፍ አሜዳ ኩናት ጽቡቅ ዓወትን አመዝጊብና ኣብ ጎዳና ዘለው ሰባት እውን ናይ ዝተኸፈልቲ ነይሮም ክብሉ እዮም ተዛሪቦም ኣብ መወዳእታ ቃሊባፍ ኢራን ሕቡራት መንግስታት ኣሜሪካን ስምዕ ኣብ ምብፃሕ ቅድሚ ሕጂ እውን ብዙሕ ይተርፍ እዩ ብምባል ኣብ ገለ ጉዳያት ድርድር መደምደምታታት ከይበፅሐ እኳ እንተመሰለ ኣብ ካልኦት ግና ኣይበፅሐን ንሕና ኣሜሪካ ኣዝዩ ዝተረሓቐ ኩነታት ኢና ዘለና ትራምፕ ከም ዝብልዎ ተሰሚዕና ኢና ወፂና ኢና ከምዚ ኮይኑ ከምኡ ኣይኮነን ኣዝዩ ዝተረሓቐ ፈፂሙ ክራኸብ ዘይኽእል ዘርብ ኢና ዘለና ካብ መወዳእታ ስምዕ ርሒቕና ኣለና ክብሉ ኣብ ቤይሩት ኣብ ዝተገብረ ናይ ቴሌቭዥን መግለፂኦም በተደጋጋሚ ተዛሪቦም ኣለው። ክቡራት ተኸታተልቲና ዘደለና ናይ መረሰብ ጉዳያት ኣብዛዚብና ኣለና። ላይክ ሼር ኮመንት ምግባር ቻናልና ዘለኩም ደገፍ ምግላፅ ከም ዘይትርስዑ ዕናበልና ብካልኦት ተመሳሳሊ ሓበሬታ ክሳብ ንራኸብ ሰላም።